ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ ሓንቲ ንኹልና ኣብዚ እዋን እዚ ክትጠቕመና ትኽእል እያ ዝበልክዋ ኣርእስቲ እየ ሒዘ ቀሪበ ዘለኹ። ሎሚ ንሪኦ ኣብዚ ቅንያት እዚ ብዙሕ ኣብ ሕብረተሰብና ብዙሕ ናይ ክትዕን ናይ መጎተን ናይ ምስሕሓብን ናይ ግርጭትን ግዜ ኢና ንርኢ ዘለና። እዚ ኩነታት ኣብ ቀርኒ ኣፍሪቃ ተፈጢሩ ዘሎ፣ ብፍላይ ኣብ መንጎ ኣብ ኢትዮጵያ ተፈጢሩ ዘሎ፣ ከምኡ እውን ኣብ ኤርትራ ሓደ ዓቢ ነውፂ እዩ ፈጢሩልና ዘሎ። ኣብዚ ግዜ እዚ ልዕሊ ማንም ዘድልየና ነገር ተሎ ድማ ናይ ምርዳእን ምርድዳእን ዓቕሚ ማለት እዩ። ስለዚ ኣብዛ ናይ ሎሚ ቪድዮ ቅድሚ ናብቲ ትምህርቲ ምእታወይ ኣብዚኣ ቅድሚት እንታይ ትርእዩ ኣለኹም? ክልተ ሰባት ይካትዑ ኣለዉ። እንታይ እዩ ዘካትዖም ዘሎ? ሓንቲ ቁፅሪ እያ። ነዚ በዚ ዘሎ እንታይ ትረኣዮ ኣሎ እዛ ቁፅሪ? ሽዱሽተ እያ ትረኣዮ ዘላ። ነዚ በዚ ዘሎ ሰብ ከዓ እንታይ ትረኣዮ ኣላ? ትሽዓተ እያ ትረኣዮ ዘላ። ኣብ ብርቱዕ ክትዕ ድማ ይርከቡ። ስለምንታይ? እቲ በዓል ሽዱሽተ፣ "ዋ፣ ኣንታ ሓሚምካ ዲኻ? ሽዱሽተ ዘይኮነትን እዛ ቁፅሪ፣ እንታይ ድዩ ወሪዱካ?" እናበለ ካብ ልቡ ብሕርቃንን ብፀርፍን ክኸይድ ትርእዮ ኣለኻ። እቲ በዓል ትሽዓተ፣ "ዋ፣ ኣንታ እዚ ወዲ ዓቢዱ ድዩ?" እዚ ዘረባ እዚ ትሰምዖ ኣለኹም ለንቀነ። "ዓቢዱ ድዩ? ጨርቁ ደርብዩ ድዩ? ከምዚ ኮይኑ ድዩ?" ምኽንያቱ ንዑ እንታይ ትረኣዮ ዘላ? ትሽዓተ እያ ትረኣዮ ዘላ። ክልቲኦም ቅኑዕ ኣለዉ። ጌጋ የብሎም ክልቲኦም። እንታይ እቲ ፍልልይ ዘሎ? እዚ ሰብ እዚ ነዛ ነገር እዚኣ ብዓይኒ ናይዚ ንዕኡ እንታይ ትረኣዮ ኣላ ኢሉ ክርኢ ይፈተነን ኣሎ። እዚ ሰብ እዚ ድማ ነዚ ሓደ ሰብሲ እንታይ እዩ ዝረኣዮ ዘሎ? ስለምንታይ እዩ ከምኡ ዝሓስብ ዘሎ ክብል ኣይከኣለን። ስለዚ ድማ እዩ እዚ ኤምፓቲ ወይ ከዓ ኤምፓተቲክ ፐርሰን ምዃን፣ ንነገራት ብናትካ ኣተሓሳስባ ጥራይ ዘይኮነስ ብናይ ካልኦት ኣተሓሳስባ፣ ብናይ ካልኦት ዓይኒ፣ ብናይ ካልኦት መነፀር ክትሪኦ ምፍታን ካብ መጠን ንላዕሊ ኣገዳሲ እዩ። ኣብዚ እዋን እዚ ድማ ቀዳማይ ዘድልየና እዩ። ጥር ኢልካ እንታይ ኮይኑ እዩ ተፀሊሉ፣ ሓሚምካ ዲኻ፣ ፀርፍን ገለን ቅድሚ ምድርባይካ ስለምንታይ እዩ እዚ ሰብ እዚ ከምኡ ይረኣዮ ኣሎ ኢልና ክንርኢ ክንክእል ኣለና። እዚኣ ድማ እያ ኣብ ሓባራዊ ምርድዳእ ከተምፅኣና ትኽእል። ክልቲኦም እዚኣቶም ሓቆም እዮም ዘለዉ። ኦብጀክቲቭሊ ራይት ይበሃል። ኦብጀክቲቭ ሓቅነት፣ ኦብጀክቲቭ ኤንድ ሳብጀክቲቭ ኣሎ። ኦብጀክቲቭ ዝበሃል ብትኽክል ብማትስ ኮሬክት ዝኾነ ማለት እዩ። እዚኣቶም ክልቲኦም ኦብጀክቲቭሊ ራይት ኣለዉ። ምኽንያቱ ነዚ ሰብ እዚ ማተማቲካሊ ትሽዓተ እያ ትረኣዮ ዘላ፣ ነዚ ሰብ እዚ ድማ ሽዱሽተ እያ ትረኣዮ ዘላ። እንተኾነ ሳብጀክቲቭሊ ወይ ድማ ብስነ ሓሳብ ትሪኻ ወይ ከዓ ኤምፓቲክ ሰብ እንታይ ይኸውን፣ ስለምንታይ ከምኡ ትረኣየላ ብምባል ነብሱ፣ እዚ ሰብ እዚ ነብሱ ኣብዚ ብምምፃእ ትሽዓተ ክረኣዮ ከም ዝኽእል ክሓስብ ክኽእል ኣለዎ። እዚ ድማ ነቲ ሰብ እቲ ሽዱሽተ ኮይኑ ክረኣዮ ከም ዝኽእል ክርዳእ ክኽእል ኣለዎ። ነዚ ክሕግዘና ዝኽእል ትምህርቲ እየ ድማ ሒዘልኩም ቀሪበ ዘለኹ። ስለዚ ከመይ ጌርካ ከምዚ ዓይነት ሰብ ንነገራት ብናይ ካልኦት ወይ ከዓ ኤምፓተቲክ ፐርሰን ክትከውን ትኽእል ክሕግዘና ዝኽእል ጥበብ እየ ሒዘልኩም መፅዮ ዘለኹ። እታ ቀዳመይቲ ምኽሪ listen more than speaking። ካብ ምዝራብ ንላዕሊ ክንሰምዕ ክንክእል ኣለና። ነፍሲ ወከፍ ፍጻመ ምስ ረኣና ኣብ ሚድያ መፂና ብዛዕባኣ ካብ ንዛረብ ነዛ ነገር እዚኣ ክነብስላ ብዝተፈላለየ መንገዲ ክንሪኣ ክንክእል ኣለና። እቲ ሓደ ካብቲ ነውፂ ፈጢሩ ዘሎ እዚ ናይ ሶሻል ሚድያ ሓይሊ እዩ። ነፍሲ ወከፍ ሰብ ርእይቶ ኣለዎ ካብ ቀደም፣ ሕጂ እውን። እቲ ፍልልይ ግን ሕጂ ሰብ ርእይቶኦም ናብ ሰብ ከምፅኡ ይኽእሉ ኣለዉ። ካብ ምስማዕ ምዝራብ ዝምረፀሉ ግዜ እዩ ዘሎ። ስለዚ ምዝራብ ሕማቕ ኣይኮነን፣ ግን ኣስተውዒልካ ኣመዛዚንካ ናይ ብዙሓት ወገናት ነገራት ፋክት ኣናላይዝ ጌርካ ከተቕርብ ምኽኣል ኣገዳሲ ይኸውን። So most of us speak at least twice as much as we will listen. ዝበዝሐ ሰብ ክልተ ዕፅፊ ናይቲ ዝሰምዖ እዩ ዝዛረብ ይብለና ኣሎ። An empathetic person listens first and only speaks after they have carefully heard. ስለዚ እዚ ዓይነት ሰብ ናይ ምርድዳእ ዝለዓለ ዓቕሚ ዘለዎ ሰብ መጀመርያ ኩሉ ዘሎ ነገራት ክርእዮ እዩ ዝፍትን፣ ነቲ ክረኽቦ ዝኸኣለ ንብዙሓት ሰባት ክሰምዕ እዩ ዝፍትን። ድሕሪኡ ናይ ኩሎም ኣኪቡ ናቶም ይደግም ዘይኮነ ናቱ ኣናላይዝ ገይሩ ናቱ ይዛረብ። ኣብዚ መንገዲ እዚ ክሕግዛና ዝኽእላ ሓሙሽተ ስቴፕስ ክነግረኩም እየ። መጀመርያ እንታይ ማለት እዩ? መጀመርያ ሰሚዕና ድሕሪኡ ንክንዛረብ ንክሕግዛና ዝኽእላ። ቀዳማይ፣ commit your undivided attention to the conversation, meaning don't get distracted by others. መጀመርያ ሓደ ነገር ክዝረብ ከሎ እቲ ሰብ ነቲ ሓሳቡ ክሳብ ዝውድእ ብምሉእ ኣቓልቦ ስምዓዮ። እንታይ እዩ ዝግበር ሎሚ ኣብዚ ናተይ ቪድዮ ንኣብነት መጀመርያ 3 ደቂቕ ሪኦም ኮሜንት ይፅሕፉ፣ ይፀርፉ ከዓ። ኖ፣ እታ ቪድዮ ክሳብ መወዳእታ ክትሰምዓ ኣለካ ወይ ከዓ ዝተወሰነ ክፋል ክትሰምዕ ክትክእል ኣለካ ቅድሚ ናብ መደምደምታ። ገሊኦም ወረ ካብ ኣርእስቲ ተበጊሶም ጥራይ እዮም ዝዛረቡ። ስለዚ ንሰብ ክሳብ መወዳእታ ተገዲስና ክንሰምዖ ኣለና። እናተኾላለፍና ዘይኮነስ ልብና ኣውዲቕና ክንሰምዕ ኣለና። ድሕሪኡ let the speaker speak፣ ከምኡ ድማ ኣይትኹለፎ ነቲ ዝዛረብ ዘሎ፣ ኣብ ጃጅመንት ወይ ኣብ ፍርዲ ትዝለል፣ ክሳብ ዝውድእ ኣዛርቦ። Let them finish their thoughts and avoid interrupting። ስለዚ ሓሳቦም ክሳብ ዝውድኡ ኣይትኾላልፎም፣ ናትካ መደምደምታ ኣይትግበር፣ ናቶም ስምዓዮ። ሳልሳይ summarize your understanding of their thoughts። ከምኡ ድማ እንተኽኢልካ ብፍላይ ኣብ ኮንቨርሴሽን እንድሕር ኮይኑ ነታ ንሶም ዝበልዋ ጽሙቕ ኣቢልካ ሕራይ በል፣ ከምዚኣ ማለትካ ዲኻ፣ ከምዚያን ከምዚያን ከምዚያ ማለትካ ድዩ፣ ከምዝን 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 ማለትኪ ድዩ ኢልና ጽሙቕ ከነብሎ ክንክእል ኣለና። ኮምፕሊት ኣንደርስታንዲንግ ከም ዘለና ንክንረዳዳእ ask insightful and relevant questions፣ ከምኡ ድማ ኣገደስቲ ሕቶታት መሊሶም ነቲ ዝዛረቦ ዘሎ ከብርሁ ዝኽእሉ ሕቶታት ምሕታት ኣገዳሲ ይኸውን። ኣብ መወዳእታ ድማ let them talk their hurt and share how they feel፣ ከምኡ እውን ሕርቃኖምን ፍራስትሬሽን ናቶምን ከውፅኡ እውን ዕድል ሃቦም። ምክንያቱ ንዕኦም ክሳብ ክንደይ ተሰሚዕዎ ከም ዘሎ እቲ ፊሊንግ ናቶም ክርድኣና ስለ ዝሕግዝ እያ። እታ ቀዳመይቲ ምኽሪ እያ። ናይ ምርዳእ ዓቕምና ክዓቢ እሞ እቲ ዘሎ ግርጭትን ፀገማትን ከነጉድሎ ክትሕግዝ ትኽእል ዝበልኳ እያ። ሪሊ ኢምፖርታንት ቪድዮ ክትከውን ድማ ዓቢ ትፅቢት ኣለኒ። So ቁፅሪ 2 express your perspective። ፅቡቕ ጌርካ ምስ ሰማዕካዮም ድሕሪኡ ናትካ ክትህብ ድማ ትኸይድ ማለት እዩ። እንታይ ማለት እዩ? After you've heard the other person out, you're in an excellent position to express empathy and voicing how you would feel in the same situation። ነቲ ሰብ ብምልኡ ኣብ ልቡ ዘሎ ክዛረበካ ምስ ሰማዕካዮ እንታይ ኮንካ ኣለኻ? ኤግዛክትሊ እንታይ ይብል ከም ዘሎን እንታይ ከም ዝተሰምዖን ገምጋም ንክትወስድ ክኢልካ ኣለኻ። ምክንያቱ ብልብኻ እንተሰሚዕካዮ እቲ ዘጋጠሞ ነገር ንስኻ ድማ ኣብ ቦትኡ ኮይንካ ክትሪኦ ክትክእል ኣለካ። ክንሪኦ ኢና። እታ ኔክስት ስቴፕ እንታይ እያ? So try to imagine exactly what the other person is going through. Put yourself in their shoes, experience the moment as if it's happening to you and let your emotions guide you። ስለዚ ነብስኻ ሓፍ ኣቢልካ ኣብ ቦትኦም ኮፍ ኣብላ፣ ኣብታ ንሶም ዘለዋ ኩነታት ኮይንካ ድማ ነቲ ኩነታት ረኣዮ። ንሳቶም እንታይ ይረኣዮም ኣሎ ኣብታ ቦትኦም ኮይንካ እንተሪኢኻዮ ተመሳሳሊ ክኾነካ ንዓኻ እውን። እሳ እያ እታ ፍልልይ ዘላ። ንዓኻ ብዝረኣየካ ዘሎ ኣንግል ወይ ከዓ ወገን ጥራይ ዘይኮንካ ክትሪኦ ዘለካ፣ ንነገራት ብናቶም ኣብ ቦትኦም ኮይንካ ረኣዮ። ንዖም ዝረኣዮም ካልእ እዩ፣ ንዓኻ ዝረኣየካ ድማ ካልእ እዩ። ስለዚ ኣብ ሓደ ርድኢት ወይ ከዓ ተመሳሳሊ ምርድዳእ ክንበፅሕ ተኮይንና ነብስና ኣብ ቦትኦም ኮይንና ንረኣዮ። ንሳቶም ስለምንታይ ከምኡ ክብሉ ከም ዝኸኣሉ ድማ ስምዒትና ኣብ ተመሳሳሊ እዩ ዝመፅእ ይብሉና ክኢላታት። Once you feel those emotions and voice them more often, your emotional response will be similar to theirs, leading to a greater connection between both። ስለዚ ኣብ መወዳእታ እቲ ናትካ ቦታ ኣብ ቦትኦም ኮይንካ ምስ ረኣኻዮ፣ ኤግዛክትሊ ንዖም ዘጋጥም ምስ ረኣኻዮ፣ ምስ ተሰማዓካ፣ ናትካ ስምዒትን ናቶም ስምዒትን ተመሳሳሊ ናይ ምዃንን ልዕሊ ኩሉ ድማ ምስቶም ሰባት ጥቡቕ ዝምድናን ምሕዝነትን ምርድዳእን ንኽትፈጥር ዝለዓለ ሓይሊ፣ ዝለዓለ ተኽእሎ ይኸፍተልካ ማለት እዩ። እዚ ድማ እቲ ኤምፓተቲክ ፐርሰን ወይ ኤምፓቲ ዝብልዎ ወይ ድማ ንሰባት ብናቶም ነገር ክትሪኦ ምኽኣል ዝለዓለ ውፅኢት ዘምፅኦ ኣብዚ እዩ። እዚ ድማ ኣብዚ እዋን እዚ ካብ መጠን ንላዕሊ የድልየና ኣሎ። እታ ሳልሰይቲ learn to be vulnerable። ቩልነረብል ማለት ንስኻ ዘይትጋገ ኣምላኽ ዘይምዃንካ ምቕባል፣ ንስኻ ክጋገ ዝኽእል ሰብ ምዃንካ ኣሚንካ ንዕኡ ከተንፀባርቕ ከለኻ። ብዙሕ ሰብ ዘይጋገ ኩሉ ግዜ ሓቀኛ ኮይኑ እዩ ኣክት ዝገብር። ኖ፣ ክትጋገ ትኽእል፣ ነቲ ጌጋኻ ድማ ትሕት ኢልካ ትሕትና ጌርካ ናብ ሰብ ከተቕርቦ ከለኻ ቩልነረብሊቲ ይበሃል። We feel vulnerability because we worry that others may perceive us as foolish or weak። ሓንቲ ዓባይ ሪሰርቸር በርኒ ብራውን ዝተባህለት ኣብዚ ዓውዲ እንታይ ትብለና? ትሕትና ወይ ከዓ ናይ ክንጋገ ከም ንኽእል እንድሕር ነጊርካ ሕማቕን ፍልጠት ዘይብልካን ድኹምን ገይሩ ስለ ዝርእየካ ሰብ ክትጋገ ኣይትደልን ኢኻ፣ ወይ ከዓ ከም ዝተጋገኻ ወይ ከዓ ጌጋ ከም ዘጋጥመካ ክትኮን ኣይትደልን ኢኻ። ኣብዚ ናትና ኩሉ ፖለቲካዊ መንገዲ እንተሪእናዮ ተጋግየ ዝብል ሰብ የለን። ተጋግየ ኣይትፍለጥን። ኩሉ ግዜ ካብ ቀደም ኢልናኩም ኢና፣ ሓቅና ኢና ነርና ካብ ቀደም ኩሉ ወገናት። And absolutely ኩሉ ሰብ ከዓ ጌጋ ኣለዎ። ጌጋ ዘይብሉ ሰብ የለን። እቲ ፀገም ግን ጌግኡ ሰብ ኣየንፀባርቕን እዩ፣ ምክንያቱ ድኹም ከይበሃል ኣይፈልጥን እዩ ከይበሃል። እቲ ዝፈልጥ እቲ ዝለዓለ ፍልጠት ዘለዎ ግን ክሳብ ክንደይ ክጋገ ከም ዝኽእል ዝፈልጥ ሰብ እዩ። ክንዲ ኣልበርት ኣይንስታይን ክንድኡ ዝኾኑ በላሕቲ የብልናን ብርግፅ፣ or at least ክሳብ ሕጂ ዝተፈልጡ የለዉ። ንሱ ከማን ክሳብ ክንደይ ክንጋገ ከም ዘለና፣ ክሳብ ክንደይ ከም ዝጋገ ዝነበረን ብተደጋጋሚ ነጊሩና። ስለዚ ፍልጠት ሓደ ፈላጥ ክበሃል እንተኮይኑ ሰብ መጀመርያ ክጋገ ከም ዝኽእል ምፍላጡ ጥራይ ዘይኮነሲ ከም ዝጋገ እውን ናብ ሰብ ክሕብር ክኽእል ኣለዎ። ኣብ ሕብረተሰብና ኣይፈልጥን እየ ኣይጋግን እየ ዝብል ዓይነት ኣቲቲዩድ ወይ ከዓ ከምኡ ዓይነት ፐርሶናሊቲ ኢና ናብ ሰብ ከነሕልፍ ንፍትን። እዚ ድማ ሓደ ዓቢ ጌጋ እዩ። እዛ ክኢላ ናይ እዛ ሪሰርቸር ወይ ከዓ ክኢላ ኣብዚ ዓውዲ ብራውን እንታይ ትብለና? Vulnerability helps us connect with others because it communicates that we are human, complete with our own weaknesses, hurts and fears, and it creates sameness. ስለዚ እዚ ቨልነራብሊቲ እንታይ ይገብረና ወይ ከዓ እዚ ከም ትጋገ፣ ከም ድኹም፣ ቁሩብ ድኽመት ከም ዘለካ ምንፅብራቕ ሰብ ምዃንካ እዩ ዘንፀባርቕ። ኣምላኽ ከም ዘይኮንካ፣ ማሽን ከም ዘይኮንካ። ስለዚ ሰብ ስለ ዝኾንካ ክትጋገ ከም ትኽእል፣ ከምኡ እውን ናይ ድኹም ጎንታትን ብሉፅ ጎንታትን ከም ዘለካ፣ ትጉዳእን ትፈርህን ሰብ ምዃንካ ከንፀባርቕ ከሎ ካልኦት ሰባት እዚ እውን ከማና እዩ፣ ኣነ እውን ከምኡ እየ፣ ምሳኻ ሪሌትድ ክኾኑ ክኽእሉ። ኩሉ ግዜ ዘይጋገ ሰብ ግን ኩሉ ግዜ ሰባት ምስኡ እውን ብሓደ ክሓስቡ ኣይክእሉን እዮም። ምኽንያቱ እዚ ኣይጋገን እየ ዝብል ሰብ ኩሉ ግዜ ንኻልኦት እውን ክፀርፍ እዩ ዝፍትን። ምኽንያቱ ክጋገዩ ይኽእሉ እዮም ንዝብል ግምት ስለ ዘይህብ። ከምኡ እውን ሓደ ሰብ ሓደ ፖዚሽን ኣብ ሓደ ኩነታት ነይሩ ተጋግየ ነይረ ክብል ከሎ ብፀርፊ እዩ ዝቕበሎ። ምኽንያቱ ንሱ ዝጋገ ስለ ዘይመስሎ። ሓደ ሰብ ንነዊሕ ጉዕዞ ከይዱ ኦ ተጋግየ ነይረ ኢሉ ክምለስ ከሎ ኣይቅበልን። ሰረቕቲ እዮም ጥራይ ዝብል። ስለዚ ክንጥንቀቕ ክንክእል ኣለና። ቨልነራብሊቲ ካብ መጠን ንላዕሊ የድልየና እዩ። Put simply, don't be afraid to ask for help because it shows vulnerability which leads to greater connection and relation. ስለዚ ብቕልል ዝበለ ክንሪኦ ከለና ኩሉ ግዜ ሓደ ቨልነራብል ሰብ ወይ ከዓ ድኽመት ከም ዘለዎ፣ ውድቀት ከም ዘለዎ፣ ጌጋ ከም ዘለዎ ዝፈልጥ ሰብ ሓገዝ ይሓትት እዩ። እዚኣ ኣይፈልጣን እየ ክብል ኣይሽገርን እዩ። ብዛዕባ እዚኣ ኣርእስቲ እዚኣ እኹል ኣፍልጦ የብለይን፣ ኣንቢበ እየ ዝነግረካ ዘለኹ። ንኣብነት ኣነ ሕጂ ብዝተኻለኒ መጠን ቨልነራብል ሰብ ክኸውን እየ ዝደሊ። ስለምንታይ? ኣብቲ ዘይፈልጦ ዓውዲ እንተሓቲትኩምኒ ብፕራይቨት ኣይፈልጦን እየ ዝብለኩም። ምናልባት ብዙሓት ክትህልዉ ትኽእሉ ኢኹም። ብዛዕባ ፍቕሪ ካውንስሊንግ ሃበና እንድሕር ኢልኩምኒ፣ it's not my field። እቲ ዝህበኩም ዘለኹ ምኽሪ ኣብዚ ካብ ክኢላታት ዝመፀ እዩ፣ ናተይ ኣይኮነን። ብዛዕባ ፋይናንስ ተኢልካኒ definitely I can help you በቲ ኣነ ዝኽእሎ ማለት እዩ። ዓቢ ፊልድ እንድዩ፣ ኣብቲ ኣነ ዝኽእሎ ክሕግዘካ እኽእል። ብዛዕባ ካልእ ኣርእስቲ፣ ብዛዕባ ስትረስ፣ ብዛዕባ መድሃኒት፣ ብዛዕባ ሕማም እንድሕር ኢልካኒ ግን I can't give you advice። እቲ ኣነ ዝህበኩም ካብ ክኢላታት ዝመፀ ምኽሪ እዩ። ኣነ ክኢላ ናቱ ኣይኮንኩን። ክሊርሊ ነዚ ክትፈልጡ ድማ ይደሊ። ጌጋታት ክህልዎ ይኽእል እዩ፣ ትሕዝቶ ናተይ ብዙሕ፣ ምኽንያቱ ብዙሕ ስለ ዝሰርሕ። ስለዚ ቨልነራብል ምዃን ካብ መጠን ንላዕሊ ኣገዳሲ ኮይኑ ይረኽቦ ማለት እዩ። ንኹልና ድማ ኣብዚ ዘለናዮ ሕጂ መድረኽ ኣድላይ ነገር ኮይኑ ይስምዓኒ። ራብዐይቲ፣ don't make assumptions። እዚኣ ሓንቲ ካብቲ ቀንዲ ሕማም ናይዚ ኩነታትና እያ። እንታይ እሱ ድማ ኣሳምፕሽንስ ወይ ከዓ ግምታት ምውሳድ። ከምዚ ማለቶም እዮም ዝኾኑ፣ ከምዚ ስለ ዝኾኑ እዮም ዝኾኑ። ኩሉ ግዜ ብግምታት ጥራይ ምኻድ፣ እዚ ሓደ ካብቲ ሓደገኛ እዩ። ስለምንታይ ከምኡ ንኸውን ድማ ክንርኢ ኢና። Often we use assumptions as shortcut to solve a problem, but the shortcuts don't help us to see the full picture. As a result, we don't solve the problem. መብዛሕትኡ ግዜ ሓንጎልና ብዙሕ ሓበሬታ ኣብ ዓለም ስለ ዘሎ ንኩሉ ድማ መልሲ ስለ ዘይብሉ እንታይ ዝገብር? ኣቋራጭ ዝጥቀም። ኣሃ፣ ህንዳዊ ርኢ ምስ ኣበለ ከምዚ፣ ከምዚ ጸሊም ምስ ረኣየ ክሰርቀኒ ይኽእል እዩ። ከምዚ ምስ ረኣየ ከምዚ ክገብረኒ ይኽእል እዩ። ጻዕዳ ምስ ረኣየ ይፈልጥ እዩ። እዚ ሕጂ ፕሮግራሚንግ ኣብ ሓንጎልና ቀደም ዝነበረ እዩ። ሳብኮንሽስሊ ሓንጎልና ቀልጢፉ እዩ መደምደምታ ዝገብር። ንሓደ ህዝቢ ምስ ረኣየ ከምዚ፣ ንሓደ ከምዚ ምስ ረኣየ ከምዚ። ሓጺር ሓጺር መልሲ እዩ ዝህበካ። እዚ ሓጺር መልሲ ግን ኣዝዩ ሓደገኛ እዩ። ምስትውዓል የድልየካ። ምኽንያቱ ንሓደ ዓቢ ሃገር ከም ሓደ ሰብ ገይሩ እዩ ዝገልጸልካ። ንእሽተይ ትፈልጦ ብዛዕባ ኮንጎ ሓደ ሰብ ትፈልጥ ተነይርካ፣ እቲ ሰብ ትባ ሕማቕ እንድሕር ኮይኑ ኮንጎ ትበሃል ሃገር ኩሎም ሕማቓት እዮም እዩ ዝብለካ ሓንጎልካ። ስለዚ you have to be very careful። ነፍሲ ወከፍ ሰብ ደገፍቲ ከምዚ እዮም ኢልና ክንዛረብ ከለና ክንደይ ለባማት ሰባት ኣለዉ ውሽጡ። ስለምንታይ ከምኡ ኮይኖም? ብናቶም ኣተሓሳስባ ከምታ ናይ ትሽዓተ ኮይንካ ረእያ። Why do they support? ብዙሓት ተቃወምቲ ኩሎም ከምዚ እዮም። ጌጋ፣ ኩሎም ኣይኮኑን። ስለዚ እዚ ሓፈሻዊ ንምዝራብ እዚ ኣሳምፕሽን ዝብሎ ብጣዕሚ እዩ ዝሃስየና። When you assume, the understanding you draw is rarely a good match to the problem. As a result, the connection you try to make feels forced. ስለዚ ኩሉ ግዜ ብግምታት ትገብሮ ነገር ጽቡቕ ርድኢት ናይቲ ነገር ከም ዘይህልወካ እዩ ዝገብር። ንሓንጎልና ኩሉ ግዜ ክንቆፃፀሮ ኣለና፣ ሓደ ዓብዪ መደምደምታ ጥር ኢሉ ከየምፅኣልና። መብዛሕትኡ ግዜ ሰብ ውሑድ ፍልጠት ዘለዎ ሰብ ኣብዚ ፀገም እዚ ዝለዓለ ፀገም እዩ ዘለዎ። ብቐሊሉ ሓንቲ ንእሽተይ ዝፈልጣ ንኩሉ ተንፀባርቕ ኮይኑ እዩ ዝስምዖ። ብዛዕባ ሓደ ነገር ንእሽተይ ምስ ረኸበ ኩሉ ከምኡ ከም ዝኾነ ገይሩ እዩ ዝፈልጦ ዝመስሎ ንዑ። እቲ ዘሕዝን ክፋል ኣብዚ ግዜ እዚ ነዛ ንእሽተይ ኣተሓሳስቦ ድማ ናብ ኣሽሓት ናብ ሚልዮናት ሰባት እውን ከስግራ ይኽእል እዩ። And this is really, really critical። ምክንያቱ ዓቢ ፀገም ኣብ ሕብረተሰብ ክፈጥር ስለ ዝኽእል ማለት እዩ። ነዚ ሰብ እዚ ጠጠው ከነብሎ ኣይንኽእልን ኢና፣ ወይ ከምዚኦም ዓይነት ሰባት ጠጠው ከነብሎም ኣይንኽእልን ኢና። ዋይ ፍሪ ሰባት ርእይቶኦም ንክገልፁ መሰሎም እዩ። እንታይ ደኣ ኢና ክንገብር ዘለና? ኩላትና ኣተሓሳስባና ኣዕቢና ንነገራት ኣመዛዚና ንክንፈልጥ ደኣ ኢና ንኽእል እምበር ንሰባት ብምዕፃው ከምዚ ዓይነት ነገር ፀገም ኣይትፈትሖን ኢኻ። እዚኣ ከነስተውዕለላ ኣለና። So don't rush empathy. Don't try and empathize before you truly understand the situation. Take an extra 5 minutes to listen and ask questions. ስለዚ ንሓደ ነገር ከይተረዳእካ ድማ ክትደናገፅ ኣይትፈትን። ኣብዚኣ ክንፈልጣ ዘለና ኣብ መንጎ sympathy and empathy ፍልልይ ኣሎ። ድንጋፀን ምርዳእን ነንበይኑ እዩ። ድንጋፀ ማለት ንሰብ ብዘለዎ ፀገም ኢኻ ትድንግፀሉ ዘለኻ፣ እስኻ ድማ ካብኡ ርሒቕካ ኣለኻ። ምስኡ ዘተሓሕዝ የብልካን። ኣብ ፅርግያ ዝልምን ምስ ረኣኻ ትድንግፀሉ፣ ዝተሸገረ ሰብ ክትርኢ ከለኻ ትድንግፀሉ። ኤምፓቲ ዝበሃል ግን ነብስኻ ኣብ ናቶም ቦታ፣ ንኣብነት ኣብ ትግራይ ዘጋጥም ዘሎ ዕግርግር፣ ሲምፓቲ ማለት እንታይ ማለት እዩ? ክትድንግፀሎም ከላ ወይ መሳኪን ዞም ህዝቢ ገለ ትብል። ኤምፓቲ እንድሕር ኮይኑ ግን ኣብ ቦትኦም ኮይንካ እቲ ኩነታት ክትሪኦ ክትክእል ኣለካ። ሽዑ ዘለካ ስምዒት ካብቲ ካልእ ይፍለ። ስለዚ ኩሉ ግዜ ነገራት ብኤምፓቲ ክንሪኦ ክንክእል ኣለና። ካብ ብሲምፓቲ ደንጊፅካ ነብስኻ ኢኻ ተርሕቕ። ኣብ ኤምፓቲ ግን ኣብ ቦትኦም ኮይንካ ኢኻ ትሪኦ እቲ ፀገም። እሱ ድማ ሓደ ዓቢ ፍልልይ ከምፅኣና ይኽእል። እታ ናይ ቁፅሪ 5 ድማ use your imagination። ኢማጂኔሽን ድማ ኣገዳሲ እዩ። Here is the problem. You can't relate to every single experience from every single person you encounter, but to truly empathize, you need to some sort of connection and understanding. ስለዚ ንኩሉ ሰብ ኣብ ናቱ ቦታ ኮይንካ ክትርእዮ ኣይከኣልን እዩ። ኣይከኣልን እዩ። It's simply impossible። ምክንያቱ ናይ ገለገለ ሰባት ውራይ ኢሎም ዝሕስዉ ሰባት ኣለዉ፣ ውራይ ኢሎም ዘጋግዩ ሰባት ኣለዉ፣ ውራይ ኢሎም ሕማቕ ዝገብሩ ሰባት ኣለዉ። ኣብ ናቶም ቦታ ኮይንካ እውን ካልእ ዲፍረንት ካብዚ ሕጂ ዘለካ ፍሉይነት ክህልወካ ኣይክእልን እዩ። እዚ ፍሉጥ እዩ። ኣብ ቦታ እቲ ንኢሳያስ ብምሉእ ልቡ ዝድግፎ ዘሎ ወገን ተሪኻዮ፣ ወላ ኣብ ቦትኦም ኮይንካ ክረኣየካ ዝኽእል ነገር የለን። ምክንያቱ ሰብ እዩ ዝቐትል ዘሎ፣ ሰብ እዩ ዘጥፍእ ዘሎ፣ ሕብረተሰብ እዩ ዝዕኑ ዘሎ። በየናይ መንገዲ ርኢኻዮ ሕማቕ እዩ እዚ። ኣብ ካልእ ነገራት ግን ናይ ስነ ሓሳብ ፍልልይ ክህሉ ይኽእል እዩ። ደገፍቲ ኩሎም፣ I don't know፣ ኩሎም ብዛዕባ ፖለቲካ ክንዛረብ ኣይንደልን ኣብዚ፣ ግን እቲ ፖለቲካ ዓብዪ ፅልዋ ኣብ ሕብረተሰብና ስለ ዘለዎ ጥራይ ክጠቕሶ ዝደሊ። ስለዚ እንታይ ንማለት እዩ? ንኩሉ ብናቶም ኮይንካ ክትሪኦ እውን ከቢድ እዩ። The ability to imagine what others are feeling, even if we haven't experienced it ourselves, is critical to empathy. And one way to develop this skill is to develop your imagination. ስለዚ ንኩሎም ኣብ ቦትኦም ኮይንካ ክትሪኦ፣ ንኩሉ ፀገማት ዝሓለፍካዮ ከይትኸውን ስለ ትኽእል፣ ኢማጂኔሽን ምግባርካ ድማ ከምዚ ክኸውን ተሰሚዕዎም ትኸውን ኢልካ ስእሊ ብምፍጣር ኣብ ሓንጎልካ ክትገብሮ እውን ትኽእል ኢኻ ንማለቶም እዩ። So እዚ ነገር እዚ ምሳኻ እንተዘይተወሊዱ ናይ ግድን ኣይኮነን ምሳኻ ክውለድ። ተማሂርካ ብምስትውዓል ንሓንጎልካ ሳብኮንሽስሊ ወይ ነዚ ሳብኮንሽስ ዝበሃል ሓንጎልና፣ መብዛሕትኡ ግዜ ሓንጎልና ኣውቶማቲክ እዩ። ሓደ ነገር ምስ ረኣየ ቀልጢፉ እዩ ሓደ መደምደምታ ዝበካ። ካብቲ ዘለዎ ፍልጠት ካብኡ ርእዩ እዚ ይብለካ። እዚ ግን ጌጋ እዩ። ምክንያቱ ሓንጎልካ ትኽክለኛ ፍልጠት ብዛዕባ ነገራት ተዘይብሉ ኩሉ ግዜ ጌጋ መደምደምታ ከም ዝህልወካ ይገብረካ። ስለዚ ኤምፓቲ ፍልጠት እውን የድልየካ እዩ። ነቲ ኤምፓቲ ክትከውን፣ ኤምፓተቲክ ሰብ ክትከውን፣ ንሰባት ክትርድኦም ክትክእል ፍልጠት እውን የድልየካ እዩ። እዚ ትምህርቲ ዝህበኩም ዘለኹ ድማ ኣብ ከምኡ ናይ ምስትውዓል ዓቕምና ዝለዓለ ክኸውን፣ ተቐላጢፍና መደምደምታ ክንህብ ኣይግባእን። ነገራት ብመንገዲ ብዓይኒ ናይቶም ሰባት ንርኣዮ። ስለምንታይ ከምኡ ዓይነት ክኾኑ ክኢሎም? እንታይ እዩ ከምኡ ዘግብሮም ዘሎ? ሽዑ ንሕና እውን ተመሳሳሊ መደምደምታ ክንበፅሕ እንድሕር ክኢልና፣ እዞም ሰባት እዚኣቶም ካብ ከምዚ ስለ ዝተበገሱ እዮም ኢልና ምስኦም ክንረዳዳእ ንኽእል። ተዘየለ ንስኻ በዚ 9 እናበልካ ትዛረብ፣ እቲ በቲ 6 እናበለ ክሳብ መወዳእታ እንድሕር ትዛረብ ኣለኻ ትርጉም ኣይክህልዎን እቲ ነገር። እዚኣ ድማ ኣብዚኣ ከተሓሳስበኩም ደልየ። እዛ ቪድዮ ኣዝያ ኣገዳሲት እያ ኣብዚ ኩነታት። ስለዚ ናብ ኣሕዋትኩም ናብ ኣሓትኩም ሸር ግበርዋ፣ ብፍላይ ናብቶም ንኣሽቱ ምናልባት ክትሕግዞም ትኽእል እያ ኢለ እየ ዝኣምን። ናትኩም ርእይቶ ናትኩም ትዕዝብቲ ድማ ኣብ ታሕቲ ክፅበየኩም እየ እናበልኩ እዛ ቪድዮ ኣብዚ ክውድእ። ኣብ ካልእ ክሳብ ንራኸብ ሰሰናዩ። ቻው።